ዕድል ሓንቲ እያ። ጸሓፊ ጸጋ ኣብርሃም ጎይትኦም፣ ተራኺ ሙሴ ግርማጽዮን። ነቲ ደስ እናበለኒ ዝመሃሮ ዝነበርኩ ትምህርቲ ከቋርጾ ተገዲደ። ክገርመካ፣ ኣብ ትምህርቲ ኣዝየ ንፍዕቲ ነይረ። ከቋርጾ እውን መደብ ኣይነበረንን። ግና ህይወተይ በይነይ ክገጥማ ስለ ዝነበረኒ፣ ካብ መኣዲ ትምህርቲ ተገሊለ። ናብራይ ክገብር ከኣ ሓደ ኢለ ነቐልኩ። ናብ ስራሕ ዓለም። ግና ዊንታ፣ እታ ዓንተቦይ ዝሓተትኩኺ ሕቶ እንተትምለሰለይ ደስ ምበለኒ። ዝሕግዙ ስድራ እንዳዴኺ ኣይነበሩኽን ድዮም? ኣታ ናተይ ጸገም መወዳእታ የብሉን። ናይዚ ጠንቂ ድማ ማማ ኩሉ ህይወታ ከየመዓራረየቶ እያ ሓሊፋ። ንዓይ ማራ እያ በዲላትኒ። ስድራ ደኣ ነይሮምኒ፣ ግና ዘረባኣ ኮሊፋ ዝም በለት። ዋእ፣ ስለምንታይ ደኣ እሞ ምስ ስድራ ቤትኪ ኾንኪ ትምህርቲ ክትቅጽሊ ዘይወሰንኪ? ንዝኸፈተትለይ ባብ ተጠቒመ ምኽንያታ ክፈልጥ ሓተትኩ። ከምቲ መጀመርያ ዘዕለልኩኻ፣ ማማ ዳርጋ ኣብ ኣርባዓታት ምስ ረገጸት እያ ንዓይ ወሊዳትኒ። ክልቲኦም ወለዳ ዕድመ ኣርኪብዎም ካብዛ ዓለም ዝሓለፉ እዮም። ሰለስተ ሰብ ሓዳር ኣሕዋት ኣለውዋ። ምስ ኣሕዋታ ብዙሕ ስኒት ኣይነበራን። ናይዚ ምኽንያት ንሶም ክንዲ ሰብ ኣኺልኪ ኢኺ ተመርዓዊ ክብሉ ከለዉ፣ ንሳ ድማ ሓንሳብ ክጸንሕ ትብል ስለ ዝነበረት፣ በዚ ምኽንያት ዝጀመረ ባእሲ ኣነ ምስ ተወለድኩ ድማ ዝያዳ ተጓሃሂሩ። ስለምንታይ? መርዓ ምሕሳም የባእሶም ከም ዝነበረ ክትገልጸለይ ጸኒሓ፣ ንሳ ምስ ተወልደት ኣብ ክንዲ ሓጎስ ባእሲ ምጉሃሩ ምድንጋር ፈጠረለይ። ማማ ካብ በዓል ሓዳር ምውላዳን ዝወለደላ ኣቦይ ድማ ክሕግዛ ዘይምፍታኑን ማራ የሕሪቕዎም። ወግሐ ጸብሐ ተመርዓዊ እናበልና ለሚናያስ ናብዚ ወዲቓ እናበሉ ጸቕጢ ምስ ኣብዝሑላ ኸኣ እቲ ባእሲ ናብ ዝኸፍአ ኣምሪሑ። እዝን ካልእ ጠንቅታትን ድማዩ ምስ ስድራኣ ከየላለየትኒ ናብ ዓዲ ኩልና ዝኸደት። ኣነ ድማ በይነይ ምስ ተረፍኩ ብሰንኪ ሕመቐይ ተበግሶ ኣይወሰድኩን። በዚ ምኽንያት ድማ እየ ንበይነይ ናብራ ክመርሕ ዝተበገስኩ። ኣይ ሆፕ መሊሰልካ ክኸውን። ዓይኒ ዓይነይ እናጠመተት ብመልሳ ከም ዝዓገብኩን ዘይዓገብኩን ክትፍትሸኒ ፈተነት። ኣቦኺኸ? ገና ከም ዘይዓገብኩ ንምርኣይ ቅልጥፍ ኢለ ሕቶ ወርወርኩ። ኣቦይ ናብታ በዓልቲ ሓዳሩን ኣደ ደቁን ምስ ኣድሃበ፣ ካብ ፈለማ ንዓይ ኣቓልቦ ስለ ዘይሃበኒ፣ ድሕሪ ሞት ኣደይ ክሕግዘኒ እኳ ፈቲኑ እንተነበረ፣ ኣነ ግን ተግባሩ ኣሕሪቕኒ ብምንባሩ ክግደሰሉ ኣይደለኹን። ከምታ ኣደይ ርእሳ ክኢላ ነብሳ ዘመሓደረት፣ ኣነ ድማ ነብሰይ ከመሓድር ተበጊሰ ብምንባረይ ክቐርበኒ እውን ኣይደለኹን። እዚ ግን ናይ ብሓቂ እዩ ፈቲኑኒ። ግቡእ መልሲ ከም ዝረኸብኩ ብምልክት ስለ ዝገለጽኩላ፣ ኣብ ገጻ ዝሪኦ ዝነበርኩ ምልክት ጭንቀት ዝሃሰሰ ኮይኑ ተሰማዓኒ። እሞ ናብራ ደኣ ብኸመይ ክትገጥምዮ ጀሚርኪ? ተወንዚፋ ናብ ዝነበረት ኣርእስቲ መለስክዋ። ኣደይ እንጀራ ሰንኪታ ክትሸይጥ ከላ እዕዘባ ብምንባረይ፣ ብቐጥታ ኣደይ መሊኻቶ ንዝነበረ ስራሕ ቀጺለዮ። እዚ ክብለካ ከለኹ ግን ኣብ ፈለማ ኣዝየ ተጠላቕየ። ቅድሚ ዘረባ ምቕጻላ ጸዓዲታ ኣስናና ጋሊሓ ፍሽኽ በለትኒ። ገለ ነገር ከም ዘጋጠማ ድማ ክግምት ኣይተጸገምኩን። ነቲ ብዝንታ ዝተዋሕጠ ዕላልና ኣንፈቱ ዝቕይር ብምንባሩ ግን ኣይጸላእክዎን። ካብ እንራኸብ ክሳብ ሽዑ ብወገን ክልቴና ፍሽኽታ ዝበሃል ኣይተራእየን ነይሩ። ዋእ፣ ኣይከኣልክዮን ዲኺ? ግምተይ ክህብ ፈተንኩ። ከምቲ ዝበልኩኻ እንድዩ፣ ማማ ኣዝያ ተሕንቅቐኒ ነይራ። እዚ ክብለካ ከለኹ፣ ኪዲ ትምህርትኺ ግበሪ እዛ ጓለይ ተዘይኮይኑ፣ ኣብ ኩሉ ስራሕ ኣይተቕርበንን እያ ነይራ። ኩሉ ዓወታት ብትምህርቲ እዩ ዝርከብ ዝብል እምነት እዩ ነይርዋ። ከምዚ ክብለካ ከለኹ ግን፣ ምሕጻብ ክዳውንትን ኣቑሑ ገዛን ከም ዕማመይ እየ ዝወስዶ ነይረ። እንጀራ ምስንካት ግን ኣብቲ ፈለማ እዋን ሓንሳብ የሕርሮ፣ ሓንሳብ የበላሽዎ ነይረ። ምትሕግጋዝ መለለይኡ ገዛውትና ግን ንጸገመይ ብኣጋ ርእየን ስለ ዝደገፋኒ፣ ኣብ መወዳእታ ተጠላቢ ፍርያት ከቕርብ ጀሚረ። እዚ ግና ዋጋ ከፊለሉ እየ። ክትልግሰለይ ዝጸንሐት ፍሽኽታ ሃሰሰ። ዋጋ ማለትኪ ኣይበርሃለይን። ማማ ዝገደፈትለይ ቁሩብ እኽልን ገንዘብን ገይረ እየ ተበጊሰ። ኣብቲ ፈለማ እዋን ክሳራ ብኽሳራ እያ ኮይነልካ። ጉልባብካ ዝቕልዕ ክሳራ ከማን። እዚ ናይ ማማ ሞያ ከየጽናዕክዎ ብምጽናሐይ ዘጋጠመኒ እዩ። ዝነበረኒ ገንዘብ ኣብ ምጽንቃቕ ምስ በጽሐ እዩ ኩሉ ነገራት ተለዊጡ። ብሓገዝ ናይ ሰባት ነቲ ስራሕ ምስ ከኣልክዎ፣ ለይትን መዓልትን ክሰርሕ ጀሚረ። ዓማዊል ናይ ኣደይ ዝነበሩ ዘርጠብጠብ እናበሉ ናባይ ክመጹ ብምጅማሮም፣ ነገራት ክረግኣለይ ጀሚሩ። ኣይትኣምነንን ትኸውን፣ ሓንሳብ እንጀራኻ ተተኸፊቱ መትሓዚ የብልካን። ነቲ ብርሃው ክብል ዝጀመረ ዕድላ ግዲ ዘኪራ ብሓጎስ ተሰራሰረት። ሓጎሳ ንዓይ እውን ሓጎስ ፈጠረለይ። ኦኬ፣ ንጻዕርኺ እሞ ከመይ ኣስተማቒርክዮ? ሓንሳብ ገንዘብ ከተቐምጥ ተጀሚርካ ጣዕሙ እናሓደረ እዩ ዝርድኣካ። ኣነ ድማ ዘዝረኸብክዎ መኽሰብ እናቐመጥኩ ትሕዝቶይ ከዕቢ ብምጅማረይ ዓቢ ሩፍታ እናተሰምዓኒ ኸይዱ። ንኹሉ ዘጋጠመኒ ብድሆ ነብሰይ ኣሲረ ሳላ ዝኸድኩ ኣብ ገዛይ ለውጢ ከምጽእ ግዜ ኣይወሰድኩን። ናይ ብሓቂ ተተበጊስካ ኩሉ እዩ ዝሕግዘካ። ንዓይ ድማ ሽግረይ ግዲ ብዙሓት ዝፈልጥዎ ኮይኖም ዝሕግዙኒ ኣይወሓዱን። ሳላ ደገፍ ሰባት ድማ ምስ ግዜ መደባት ክሕንጽጽ ጀሚረ። እዋእ፣ ከመይ ዝበለ መደብ? ኣመንጎኽዋ። መንእሰይ ምዃን ኣብ ኩሉ እንድዩ ዝጠቕመካ። ኣነ ድማ ምስ ብዙሓት ሰባት ምልላይ ጠቒሙኒ እዩ። ቀስ ብቐስ ምስ ዝተፈላለየ ኣብያተ መግብታት እናተራኸብኩ፣ ኩሉ ቀረባት ናይ እንጀራ ባዕለይ ከዳልወለን ጀሚረ። ንግሆ ሰዓት 5 ምስ ተሳእኹ፣ ዳርጋ ምሸት ሰዓት 8፣ ሓንሳብ ሓንሳብ ድማ ሰዓት 9 ገዛይ ዝኣቱ ነይረ። ነዛ ነብሰይ ብስራሕ ትሕዝቲ ከም ትኸውን እየ ገይረያ። ክትሰርሕ ምስ ወዓልካ ዘሎ ዕረፍቲ ድማ ዘይፈተነ ይፈትኖ እዩ። ሓጎስ ኣብኡ እዩ ዘሎ። ብዘይ ዕረፍቲ ሰሪሐ ገንዘብ ምስ ኣከብኩ ኸኣ ድኳን ክኸፍት። ነታ ካብ እንእዝዛ ዳርጋ ዘይጠዓምናላ ማይ ጋዝ ንምስታይ ግዜ ኣጥፍአት። ንዓይ ዕድል ከይሃበት ድማ ምስ ሓውን እኽልን ዝነበረኒ ርክብ ኣቋሪጸ መለሳ ትኾነኒ እየ ስራሕ ክቕይር ዝወሰንኩ። ኣብቲ ስራሕ ምስ ቀየርኩ ዝተላለኽዎም ሰባት ድማ ድሕሪ ምዝታይ ኣብ ከባቢ ዕዳጋ ሓሙስ ሓንቲ ድኳን ከፊተ። ሰብ ብጻዕሩ ከም ዝዓቢ ህያው ኣብነት ኮይናትኒ። እምቧእ፣ ከመይ እሞ ኣርቢሓትኪኸ? ንጻዕራ ብውሽጠይ እናድነቕኩ መጻኢኣ ክፈልጥ ተሃወኽኩ። ከም ትጽቢተይ ኣይኮነን። ኣብቲ ከባቢ ዝነብሩ ዝነበሩ ነጋዶ ንኹሉ ዕዳጋታትን ዓማዊልን ተቖጻጺሮም እዮም። ኣነ ድማ ኣብ መንጎ ኣትየ ተቐርቂረ ሽጣራታት ክፈልጥ ኣይከኣልኩን። ብዘይ ስራሕ ኮፍ ምባል ምስ በዝሐ ማዕረ ማዕሪኡ ክሳራታት ክቀላቐለኒ ጀሚሩ። ክራይ ገዛ፣ መብራህቲ ወዘተ ኣብ ምኽፋል ጥራይ ተሓጺረ። ዝነበረኒ ገንዘብ ከየጥፍእ ብምባል ድማ ነቲ ስራሕ ጠንጢነዮ። ድሕሪ ምባል ስቕ በለት። እምቧእ፣ ብድሕሪኡ ዳ እንታይ ገበርኪ? ንኻልኢታት ትም ስለ ዝበለት ሓተትክዋ። በቃ፣ ናብ ናይ ቀደመይ ስራሕ ተመሊሰ። ናብታ መሊኸያ ዝነበርኩ ስራሕ ኣቋሪጸዮ ብምንባረይ ቁሩብ እኳ ዓማዊለይ ናብ ካልእ ሰጊሮም ተጸንሑ፣ ክመልሶም ግን ኣይተጸገምኩን። ሽሻየይ ተመሊሱ። ዘጥፋእክዎ ገንዘብ ከኣ ኩሉ ክመልስ ጀሚረ። ኣብ ከምዚ ኩነታት እንከለኹ እዩ እምበኣር ሓደ ዘይተጸበኽዎ ኩነታት ዘጋጠመኒ። ኣይተረዳእንን። ምስ ሓደ ካብ ዓማዊለይ ቤት መግብን መስተን ዝነበሮ ክንለማመድ ንጅምር። ኩሉ ዘጋጠመኒ ዶ ብዘይሕበእበእ ክነግረካ? ሕራይ፣ ጸገም የለን። ንምንታይ ደ መጽየ ዘለኹ? ቅልጥፍ ኢለ መለስኩላ። ኣክቹዋሊ ዳዊት እዩ ሽሙ። ንኽብሩ ክብል ግን ስሙ ቀይረ እየ ዝነግረካ ዘለኹ። ኣብታ ንሱ ዝውንና ትካል ደጋጊመ መላለስ ብምንባረይ እዩ እቲ ሌላ ፈሊሙ። ምስ ግዜ ድማ ንፍቕሪ ሓቲቱኒ። ኣብቲ ፈለማ ተቓይመዮ እኳ እንተነበርኩ፣ ድሕሪ ነዊሕ እዋን ግን ተቐቢለዮ። ግደ ሓቂ ክነግረካ ዝጽላእ ሰብ ኣይኮነን። ዝያዳ ክቐርቦ ዘገደደኒ ግን ንሓዳርን ቁም ነገርን ይደልየኒ ከም ዝነበረ ብተደጋጋሚ ግዜ ደጋጊሙ ይሕብረኒ ብምንባሩ እዩ። በዚ ተኣማሚነ ድማ ጉዕዞይ ምስኡ ኣሃዱ ኢለ ጀሚረዮ። እዚ ጥራይ እውን ኣይነበረን። ምስኡ ክጓዓዝ ዝደፋፍኣኒ ቀንዲ ምኽንያት ድማ ዕድመይ ስክፍታ ይፈጥረለይ ብምንባር እዩ። ዋእ፣ ክንደይ ዲኺ ረጊጽኪ ነይርኪ? ጓል 34 ኮይነ ነይረ። ሕብረተሰብና ድማ እንታይ ትጽበዪ ኣለኺ? ዘይትምርዓዊ ገለ እናበለ ጦቕ ኣቢሉኒ እዩ ነይሩ። በዚ ምኽንያት እየ ድማ ምስኡ ፍቕሪ ጀሚረ። ኩሉ ነገር እዩ ዝገብረለይ ነይሩ። ሓንቲ ንዓይን ንዕኡን ዘይተረዳድኣና ዝነበረት ነጥቢ፣ ኣነ ንመርዖ ክብል ከለኹ፣ ንሱ ኸኣ ሓንሳብ ንጽናሕ ክብል ስለ ዝነበረ እዩ። ኣብዚ ተረባሪብና ኢና። ፍቕርና ተሪሩ ኢለ ልበይ ኣረኪበ ከብቅዕ፣ ኣብ መወዳእታ ግን ጠሊሙኒ። ኢሂ፣ እንታይ ረኺቡልኪ? እንድዒ ወደይ፣ ደቂ ተባዕትዮ ንምፍልላይ ከም ቀሊል እንዲኹም ትቖጽርዎ ኾንኩም። በቃ ምስ ካልእ ተሓጽዩ። ድሒረ ከም ዝሰማዕክዎ ምስ ክልቴና እዩ ዝዝውር ነይሩ። ካብ ማማ ኣይተማሃርኩን በጃኻ። ኣብ መወዳእታ ሃንደበት ንዓይ ገዲፉ ምስኣ ተመርዕዩ። ኣብቲ ፈለማ ሕማቕ ተሰሚዑኒ ነይሩ። እዚ ክብለካ ግን ነብሰይ ኣውደቕኩን። ንዝገጠመኒ ጥልመት ስነይ ነኺሰ እየ ሰጊረዮ። ካብ ስራሐይ እውን ኣይተሰናኸልኩን። እምቧእ፣ መወዳእትኡ ደኣ ከመይ ኮነ እሞ? መደምደምታ ዛንታኣ ኣሻቐለኒ። ኣይተጻዓትኩን። ናብ ስራሐይ ጥራይ ኣድሂበ። ሕማቕ ንዝገበረ ብጽቡቕ ክትስዕሮ ኣለካ ዝብል እምነት ሒዘ ዝያዳ ኣብ ስራሕ ኣድሂበ። ኣብ መወዳእታ ተዓዊተ ኸኣ። ግና ሓደ ሰብ መወዳእትኡ እንተዘየጸቢቑ ብላሽ በጃኻ። ሃንደበት ልኽት በለት። ኣይደንጎየትን ድማ ንብዓት ጸረር ኣበለት። ሶሪ፣ እንታይ እሞ ዓለም፣ እንታይ ድዩ ኣጋጢሙኪ? ንኹሉ ጼርኪ። ንብዓታ ንዓይ እውን ኣደፋነቐኒ። ክጾሮ እየ፣ ሓይለይ ኣብ ንብዓት ስለ ዝኾነ ይቕሬታ ግን። ሶፍት ኣውጺኣ ንብዓታ ደረዘቶ። በል ክውድኣልካ፣ እዚ ኩሉ ሓሊፉ ተዓዊተ ኣብ ዝበልኩሉ እዋን ደጊመ ኣብ ፍቕሪ ወድቀልካ። ዘፍቀርክዎ ወዲ፣ ወዲ ገዛውተይን መተዓብይተይን እዩ። ንዝኽትምናይ ነቲ ካብ መዓልቲ ናብ መዓልቲ ዝዕዘር ዝነበረ ዕድመይ ኣብ ግምት ብምእታው ኣብ ፍቕሪ ኣእትዩኒ። በቃ ተኣምር ዝኾነ ፍቕሪ መስሪትና። ስርሐይ ዘንጊዐ ምውዓለይን ምሕዳረይን ምስኡ ኮይኑ። ዘዝሰራሕክዎን ዘዝኣከብክዎን ምጥፋእ ጥራይ ኮይኑ ሓዳረይ። ገንዘብ ተወዲኡ፣ ስራሕ ኣይስራሕን፣ ኣፍቃሪየይ ኣዝዩ ህኩይ ብምንባሩ ሃቢ ተዘይኮይኑ እንኪ ኣይፈልጥን እዩ። ኣንፈተይ ኣጥፊአ። ካብ ግዜ ናብ ግዜ ናብ ጥፍኣት ሰጒመ። ንሱ ራሕሪሑኒ ናብ ወጻኢ ከይዱ። ኣነ ድማ ገንዘበይ ጸንቂቐ ኮፍ። ደጊምኩሞ ንምንታይ ስራሕኪ ዘይትጅምሪ? ዕድል ሓንቲ እያ። ኣካይዳይ ዝረኣዩ ዓማዊለይን ጎረባብተይን ምዒዶምኒ ከብቅዑ፣ ኣነ ግና ንማዕዶኦም ጸማም እዝኒ ሂበዮም። ኣብ መወዳእታ ደይ ብጽጋባ እያ ተባሂለ። ጸግዒ ዝኾነኒ ስኢነ። ተጠመትካ ሰማይ፣ ሰብ እንተበልካ መሬት ኮይኑኒ። ዕድል ሓንቲ እያ። ነታ ዝረኸብካያ ዕድል እንተ ተጠቒምካላ ትዕወት፣ ኣብ ዓበድበድ እንተ ኣጥፊእካያ ድማ ትወድቕ። ሕጂ ኣነ ጓል 43 ዓመት እየ ዘለኹ። ኣቦይ ሕጂ ተጣዒሱ ግዲ ኮይኑ ሕግዘኒ ኣሎ። ግን ክንዲ እቲ ሰሪሕኻ ትረኽቦ ኣይኮነን። ንኹሉ ከየመዛዘንኩ ዕድለይ ኪኖ ሓጹር ሰንድየ እየ። እነኹ ካብ ሃብታም ናብ ዲቕ ዝበለ ድኻ ተቐይረ። ውላድ እውን የብለይን። ካብ ዛንታይ ድማ ዕድል ሓንቲ ምዃና እያ ተማሂረ። በቃ፣ ዕድል ሓንቲ እያ።